أبراهام ونبي موسى أملاك أبراهام ونبي موسى على استعلم قدست سلاسي تمسكنوا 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 በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሩ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኩኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። ጉንበት 27 ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረከብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 27 ወርሓዊ በዓሉ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ መድኃኔ ዓለም ኣምላኽና እዩ። ቸርነቱ ምሕረቱ ይቕረታሁ ለውሃቱ ምስኩላትና ህዝበ ክርስቲያን ይኹን አሜን። ቅዱስ አልዓዛር ኣብ ሃገረ ቢታንያ ምስ ኣሕዋቱ ማርያን ማርታን ይነብር ነበረ። ሰለስቲኦም ድንግልናኦም ሓልዮም ንጎይታና የገልግልዎ ነበር እሞ አልዓዛር ምስ 72 ኣርድእቲ ማርያን ማርታን ከዓ ምስ 36 ቅዱሳን አንስቲ ቆጸሮም። ኣብ ወንጌል ጎይታና ይፈትዎም ከም ዝነበረ ተገሊጹ ኣሎ። ጎይታና ኢየሱስ ክርስቶስ ክፈቱ እንከሎ ዘበላልጽ ኮይኑ ኣይኮነን። እንታይ ደኣ ብምስጢር ንሳቶም ተፈታዊ ዝገብሮም ስራሕ ይሰርሑ ከም ዝነበሩ ክነግረና ዝደለየ እምበር ቅዱስ መጽሓፍ ከም ዝነግረና ጎይታና ኣብ ናይ በዓል አልዓዛር ቤት ብጋሻነት ይእንገድ ነበረ እሞ ኣብ መጨረሻ ሐሙስ ምሸት ድማ ቅዱስ ሥጋኡን ክቡር ደሙን ንኣሕዋቱ ዘቐበሎም ኣብ ውሽጢ ናይዞም ቅዱሳን ቤት እዩ። ቅዱስ አልዓዛር ብጽኑዕ ሓሚሙ ዓረፈ። ቅዱሳን ኣሕዋቱ ማርያን ማርታን ምስ ዓብይ ልቕሶ ድማ ኣብቲ ዕለት ቀበራኦ። ዮሐንስ ምዕራፍ 11 ፍቕዲ 1 ንረኽቦ። ሩሩህ ጎይታናስ ብክርስቶስ ድሕሪ 4 መዓልቲ ከተንስኦ መጸ። ንስም ኣጸዋውዕኡ ስግደት ክብሪ ጌትነት ይብጽሓየሞ ኣምላኽናን ጎይታናን መድኃኒናን ኢየሱስ ክርስቶስ አልዓዛር ምስ ዓረፈ ኣብ 4ይ መዓልቲ ናብ ቢታንያ በጽሐ። ማርታ ቀዲማ ድማ ወፂኣ ምስ ንብዓት ተቐበለቶ። ኣዳም ኣበይ ኣለኻ ዝበለ ዘፍጥረት ምዕራፍ 3 ናይ ኣዳም ፈጣሪ ንአልዓዛር ኣበይ ቀቢርኩሞ በለ። ምሕረቱ ንባህሪኡ የርህርሆ እዩ እሞ ማርያም ከተልቅስ ኣብ ዝረኣያ ጊዜ ምስ ኣልቀሰ። ድሕሪዚ ብባህሪ ስልጣኑ አልዓዛር ኢሉ ንአልዓዛር ኣተንስኦ። እዛ ተኣምር ብኣይሁድ ግርምቲ ኮነት፣ ንጎይታ ከዓ ናይ ሞት ምኽንያት ገበርዋ። ቅድስቲ ቤተ ክርስቲያን ብመጽሓፍ ቅዱስ መሰረት ከምዚ ተስተምህር። ኣብ ናይ ዮሐንስ ምዕራፍ 11 ፍጻሜ 1 ፍቕዲ 1 ክሳብ ፍጻሜው ማለት እዩ ሳብ መጨረሻ። ቅዱስ አልዓዛር ጎይታና ምስ ኣተንስኦ ብበዓለ 50 መንፈስ ቅዱስ ተቐበለ። ቁጽሩ ድማ ካብ 72 ኣርድእቲ እዩ እሞ ን40 ዓመታት ወንጌል ኣስተምሂሩ ብ77 ዓመተ ምህረት ኣከባቢ ኣብ ውሽጢ ጴጥሮስ ዓረፈ። ናይ ጎይታና ምሕረቱ ናይ አልዓዛር ድማ በረከቱ ይብጽሐና አሜን። ጉንበት 27 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ አልዓዛር ጻድቅ ሐዋርያ፣ ቅዱሳት ደናግል ማርያ ወማርታ
ኣባ ዮሃንስ ሊቀ ጳጳሳት። ወርሓዊ በዓላት ድማ መድኃኒ ዓለም ክርስቶስ በዓለ ስቕለት፣ አቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ኩሉ ሓለቓ ዝኾነ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅና ሰማዕት፣ ማር ቅዱስ ፊቅጦር ሰማዕት። አሜን። ጎይታና ኢየሱስ እንተ ተኣምንሲ ክብሪ ኣምላኽ ክትርእዩ ይኽዶ ኣይበልኩኽን በላ። እዚ ምስ በላ ሓው ኢላ ብዓብይ ድምፂ ኣልዓዛር ንዓ ናብ ገዳም ውፃእ በለም። እቲ ሙት ብግንዙ ድማ ኣእዳውን ኣጋሩን ብእስሩ ገጹውን ብዓለባ ተጎንጊኑ ከሎ ወፀ። ጎይታ ኢየሱስ ድማ ፍትሕዎ እሞ ይኽድሕደግዎ በሎም። ኣብ ዮሃንስ ምዕራፍ 11 ካብ ፍቕዲ 40 ክሳብ 44 ንረኽቦ። አሜን። በረኸትን ረድኤትን ናይ ቅዱስ ኣልዓዛር ናይ ማርያ ወማርታ ኣሕዋቱ ምሕረትን ቸርነትን ናይ መድኃኒ ዓለም ኣምላኽና ምስኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር አሜን። ዝወደቐ ዝለጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ለዓለመ ዓለም አሜን።